ራይት፣ ቀፂልና ንምሃሮ ዲጂታል ሚድያ ኦን ዘ ዌብ። ሕጂ እቲ ዌብ ኢልና ዝፀዋዕናዮ እንታይ ዓይነት ዲጂታላዊ ሚድያ እዩ ዘለዎ እንድሕር ዳ ኢልና፣ ግራፊክስ ክትረክብ ትኽእል ኢኻ። ዝተፈላለዩ ግራፊክስ፣ ስእልታት ገለ ክኾኑ ይኽእሉ እዮም ማለት እዩ። ኦዲዮ ክትረክብ ትኽእል ኢኻ፣ ድምፂ፣ ሳውንድ፣ ደርፊ፣ ዝተፈላለዩ ነገራት፣ ቪዲዮስ ክኸውን ይኽእል እዩ። ፕላጊንስ ወይ ከዓ ተወሰኽቲ ከምዚ ኣፕሊኬሽናት ዓይነት ከዓ ክጠቃልል ይኽእል። ሕጂ most web pages include multimedia ብለና ኣሎ። ሕጂ ማልቲሚድያ ክንብል ከለና ፅሕፈትን ሚድያ ዘለዎ። ሚድያ ክንብል ከለና ከዓ ድምፂ ክኸውን ይኽእል፣ ቪድዮ፣ ስእሊ ክኸውን ይኽእል ማለት እዩ። ሕጂ ዝበዝሑ እዞም ዌብ ፔጅስ ከምዚ ዓይነት ሓበሬታ እዮም ዝሕዙ ማለት እዩ። ሓደ ካብቲ ዝሕዝዎ ሓበሬታ ግራፊክስ እዩ። ከምዚ ንሪኦ ዘለና ዝተፈላለየ ስእልታት ኢና ንረክብ። መቸም ኣብ ሓንቲ ዌብሳይት ምስ ኣተና፣ ንኣብነት ናይ ፋሽን ዌብሳይት እንድሕር ኮይና፣ ዝተፈላለዩ ፋሽን ዝኾኑ ክዳውንቲ ተኸዲኖም ዝተሰኣሉ ሰባት ገለ ትርኢ። ሕጂ ብዙሕ ዓይነት ስእልታት ንረክብ ኢና። ቻርትስ ኣሎ፣ ድሮዊንግስ ኣሎ፣ ፎቶስ ዝተፈላለዩ ንርኢ። ቀፂልና ናይ ኣኒሜሽን ነገራት ከዓ ዝንቀሳቐሱ ብዙሓት እኽብካብ ስእልታት ኮይኖም ንሳቶም እናተንቀሳቐሱ ዘርእዩና ነገራት ድማ ኣብ ዌብ ፔጅስ ንረክብ ኢና። ካልእ እዚ ኦዲዮ፣ ኦዲዮ ከዓኒ ሳውንድ ክኸውን ይኽእል፣ ዝኾነ ድምፂ ክኸውን ይኽእል፣ ደርፊ ክኸውን ይኽእል፣ ዝተፈላለዩ እዚኣቶም ከዓኒ የጠቓልል እዩ ማለት እዩ። ካልእ ኣብ ዌብ ንረኽቦም ቪዲዮስ እዩ። ቪዲዮ ሎሚ መቸም መዓት ቪዲዮ እዩ ዘሎ። ብላይቭ ስትሪም ዝኾኑ ቪዲዮስ ክንረክብ ንኽእል ኢና። ከምኡ እውን ቪዲዮስ ኮይኖም ተሰሪሖም ዝተፀዓኑ ኣለዉ። ናይ ደርፊ ቪዲዮ ክሊፕስ ክኾኑ ይኽእሉ፣ ናይ ሲሪየስ ሙቪስ ክኾኑ ይኽእሉ፣ ወይ ከዓ ሙሉእ ፊልምታት ክኾኑ ይኽእሉ፣ ዝተፈላለዩ ናይ ትምህርታውን ኢንተርቴይንመንት ቪዲዮስ ክኾኑ ይኽእሉ ማለት እዩ። ካልእ ብተወሳኺ ኣብቲ ዌብ ፔጅስ ንረኽቦ ወይ ድማ ኣብ ዌብ ንረኽቦ እዚኦም ፕላጊንስ ኢልና ንፅውዖም ኢና። ንኣብነት ናትና ብራውዘር ናይ PDF ዶኩመንት እንድሕር ደኣ ከንብብ ደሊናያ፣ ከምዚ ንሪኦ ዘለና ናይ ኣዶቢ ፕላጊን ምስኡ ከም ተላጊቡ ክሰርሕ ይኽእል ማለት እዩ። ወይ ድማ ኤክስተርናል ዝኾነ ዳውንሎደር እንድሕር ደኣ ምስቲ ብራውዘር ከም ኤክስቴንሽን ኣላጊብናዮ ድማ እቲ ኤክስቴንሽን ወይ ድማ እቲ ፕላጊን እንታይ ይገብረልና? ዝኾነ ዳውንሎድ ክንእዝዝ ከለና ኢሚዲየትሊ ናብቲ ዳውንሎደር ይልእኾ እሞ በቲ ዳውንሎደር ተጠቂምና ድኻ ዳውንሎድ ክንገብር የኽእለና። ሃራይ፣ ካልእ ንምሃሮ ድማ ኦንላይን ሶሻል ኔትወርክስ። እዚኦም ኦንላይን ሶሻል ኔትወርክ ኢልና ንፅውዖም ወይ ድማ ብልምዲ ማሕበራዊ መራኸቢታት ኢልና ንፅውዖም። መቸም ኣብዚ ሎሚ ዳርጋ መብዛሕትና ኢንስታግራም ዘይጥቀም ወይ ፌስቡክ ዘይጥቀም ወይ ትዊተር ዘይጥቀም ዳርጋ የብልና እንተበልና ምግናን ኣይኮነን። መብዛሕትኡ ኣብ ኢንተርነት ዝጥቀም ሰብ ነዚኣቶም ኣክሰስ ዝገብር እዩ። እዚኣቶም እንታይ ተባሂሎም ዝፅውዑ እዮም? እቶም ሶሻል ኔትወርኪንግ ተባሂሎም ወይ ድማ ኦንላይን ሶሻል ኔትወርክ ተባሂሎም ዝፅውዑ ዌብሳይታት እዮም። ፌስቡክ እዩ እዚ። እዚ ድማ ናይ ትዊተር ሶሻል ኔትወርክ እዩ። እዚ ንሪኦ ዘለና ድማ ሊንክድኢን ዝበሃል ሶሻል ኔትወርክ እዩ። ኣዝዮም ብዙሓት ሶሻል ኔትወርክ እዮም ዘለዉ ካብዚ ወፃኢ ማለት እዩ። ሕጂ መብዛሕትኡ ዌብሳይታት ተመዝጊብካ ምስ ሰባት ቻት ክትገብር፣ ሓበሬታ ክትለዋወጥ፣ ገለገለ ዘኽእሉኻ እንድሕር ኮይኖም ንሳቶም እውን ኣብ ትሕቲ ሶሻል ኔትወርክ እዮም ዝምደቡ ማለት እዩ። ካልእ ካብ ኢንተርነት እንረኽቦም ኣገልግሎታት ከ እንታይ ኣለዉ? እዚ ድማ ናይ መወዳእታ ኣርእስትና እዩ። ተወሰኽቲ ኣብ ኢንተርነት እንረኽቦም ኣገልግሎታት ናይ ኢሜይል ኣሎ፣ ናይ ኢንተርነት መሴጂንግ ኣሎ፣ ቮይስ ኦቨር IP፣ FTP፣ ቻት ሩምስ፣ ኦንላይን ዲስካሽንስ ዝኣመሰሉ ኣዝዮም ብዙሓት ኣገልግሎታት ኣብ ኢንተርነት ወይ ድማ ኣብቲ ዌብ ንረክብ ኢና ማለት እዩ። ሓደ እቲ ቀንዲ ንጥቀመሉ ናይ ኢሜይል ኣገልግሎት እዩ። ኢሜይል መልእኽቲ ክንሰድድን ክንቅበልን ከምኡውን ፋይላት ክንሰድድን ክንቅበልን ዘኽእለና ቴክኖሎጂ እዩ። ዝተፈላለዩ ናይ ኢሜይል ወሃብቲ ኣገልግሎት ኣለዉ። ሓደ ካብኣቶም እዚ ንሪኦ ዘለና ኣብ ስእሊ ጂሜይል ዝበሃል እዩ ማለት እዩ። ያንዴክስ ሜይል ዝበሃል ኣሎ፣ ያሁ ሜይል ዝበሃል ኣሎ፣ ኣውትሉክ ዝበሃል ኣሎ። ዝተፈላለዩ ናይ ትካላት እውን በቲ ናታቶም ዶሜይን ዝተፈላለየ ኢሜይል ክሳደዱ ይኽእሉ እዮም። ካልእ ኩልና ንፈልጦ እዚ ናይ ኢንተርነት መሴጂንግ ኢልና ንጽውዖ እዩ። መቸም መሴንጀር ዳርጋ ዘይጥቀም የብልናን እንዲ እንድሕር ደኣ ኣብ ፌስቡክ ንውዕል ኮይና፣ ናይ መሴንጀር ኣገልግሎት ንፈልጦ ኢና ኩልና ማለት እዩ። እሱ ኸዓ እንታይ ተባሂሉ እዩ ዝጽዋዕ? እዚ ኢንተርነት መሴጂንግ ማለት እዩ። እዚ ሪል ታይም ዝኾነ ኣብ መንጎቶም ኦንላይን ዘለዉ ሰባት መልእኽቲ ወይ ድማ መልእኽቲ ክትለዋወጥ ዘኽእለካ ዓይነት ናይ ቴክኖሎጂ እዩ ወይ ድማ ኣገልግሎት እዩ ማለት እዩ። ካልእ እዚ ቮይስ ኦቨር IP ኢልና ንጽውዖ እዩ። ቮይፕ፣ ቮይስ ኦቨር ኢንተርነት ፕሮቶኮል ማለት እዩ። ንሰባት ምስ ካልኦት ሰባት ብመንገዲ ኢንተርነት ክዛረቡ ዘኽእሎም ዓይነት ቴክኖሎጂ እዩ ማለት እዩ። ከምዚ ንሪአን ዘለና ናይ ቮይስ ኦቨር IP ቴሌፎናት ኣለዋ። ምስ ኢንተርነት ኣላጊብና ድማ ምስ ካልኦት ሰባት ክንዘራረብ፣ ከምኡውን መልእኽቲ ክንለዋወጥ፣ ወይ ከዓኒ ቮይስ መሴጅ ክገድፉልና ይኽእል። ካልእ ኣብ ኢንተርነት ንረኽቦ ኣገልግሎት ወይ ድማ ኣብ ዌብ ንረኽቦ ኣገልግሎት እዚ ናይ FTP፣ ፋይል ትራንስፈር ፕሮቶኮል ዝበሃል ኣለና። እዚ ከዓ ንምንታይ ዝጠቕመና? ሓደ ፋይል ካብ ሓደ ኮምፒውተር ናብ ካልእ ኮምፒውተር ብመንገዲ ኢንተርነት ጌርና ትራንስፈር ክንገብር ዘኽእለና ፕሮቶኮል እዩ ማለት እዩ። ካልእ ኣብ ኢንተርነት እንጥቀመሎም ኣገልግሎታት ወይ ንረኽቦም ኣገልግሎታት እዚ ናይ ቻት ሩም ኮይኑ፣ ሰባት ምስ ካልኦት ሰባት ኦንላይን ዘለዉ ወይ ድማ ዘየለዉ ንኸዕልሉ ዘኽእሎም ሓደ ሰርቪስ እዩ ወይ ድማ ሓደ ዌብሳይት እዩ ማለት እዩ። ዝተፈላለዩ ዌብሳይትስ ኣለዉ ናይ ስታት ዝጠቕሙና። ሓደ ካብኣቶም ከዓ እዚ ናይ መሴንጀር፣ እቲ ዓንተወይ ተዛረብናሉ ኢንተርነት መሴጂንግ እውን ኣብዚ ዝኣቱ እዩ። ካልእ እዚ ናይ ኦንላይን ዲስካሽንስ ኢልና ንጽውዖ እዩ። እዚ ብዲስካሽን ፎረም ዝበሃሉ ከዓ ኣለዉ። እዚኣቶም ዌብሳይትስ ኮይኖም፣ ሰባት ዘለዎም ሕቶ ይጽሕፉ እሞ ካልኦት ሰባት ድማ ብዛዕባ እቲ ዝጸሓፍዎ ነገር መልሲ ይህብዎም፣ ከምኡ ዲስካስ ይገብሩ ማለት እዩ። ሕጂ ብዛዕባ ሓደ ዘይትፈልጦ ነገር፣ ስታክ ኦቨርፍሎው ዝበሃል ዌብሳይት ኣሎ ንኣብነት። ኣብኡ ትኣቱ እሞ ናይ ቴክኖሎጂ ዓይነት እዩ፣ ትምዝገብ፣ ዝኾነ ዝኣበየካ ነገር ትጽሕፍ። ሽዑ እቶም ካልኦት ክኢላታት ካብኡ ተመዝጊቦም ዘለዉ ነቲ ዝኣበየካ ነገር ይሕግዙኻ ማለት እዩ። ወይ ድማ ንዕኡ ንኽትፈትሖ ሓሳባት ይህቡኻ ማለት እዩ። ሕራይ እምበኣር፣ ኣብዚ ናይ ሎሚ ትምህርትና ብዛዕባ ኢንተርነትን ታሪኽ ምዕባለ ኢንተርነትን ኣተኪርና ኢና ተማሂርና። ብተወሳኺ ኣገልግሎት ኢንተርነት ብኸመይን ካበይን ንረክብ ዝብል እውን ስፍሕ ዝበለ ትምህርቲ ተማሂርና። ኣብዚ ድማ ብዛዕባ ISP፣ ብሮድባንድ፣ IP ኣድረስ ከምኡውን DNS ዝብሉ ርኢና። ቀጺልና ድማ ብዛዕባ ወርልድ ዋይድ ዌብ ዝብል ተማሂርና። ከምኡውን ብዛዕባ ብራውዘር፣ ዌብሳይት፣ ዌብ ሰርቺንግ፣ ዌብ ኣፕስ፣ ሞባይል ኣፕስ ዝብሉ ኣርእስታት እውን ርኢና። ብድሕሪኡ እውን ብዛዕባ ዲጂታል ትሕዝቶታት ኣብ ኢንተርነት እንረኽቦም እንታይ ይመስሉ እውን ክንድህስስ ፈቲና። ቀጺልና ብዛዕባ ማሕበራዊ መራኸቢታትን ካልኦት ካብ ኢንተርነት ንረኽቦም ኣገልግሎታት ከም ኢሜይል፣ መሴጂንግ፣ ቮይስ ኦቨር IP፣ ፋይል ትራንስፈር ፕሮቶኮል፣ ቻት ሩም፣ ኦንላይን ዲስካሽን ብምርኣይ ናይ ሎሚ ትምህርትና ኣብዚ ዛዚምና ኣለና። ስለ ዝተኸታተልኩምና ኣዚና ነመስግን። ዘለኩም ርእይቶን ሕቶን ኣብ ኮመንት ጸሓፉልና። ዝቕጽል ትምህርትና ምስ ኢንተርነት ንራኸበሎም መንገድታት ዝብል ክኸውን እዩ። ኣብ ቀጻሊ የራኽበና።